ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ኣፍቃሪትካ ወይ ድማ በዓልቲ ቤትካ መትሎኻ ገዚፉኒ ኢላ ተፀግመካ እንተኾይና ክትጥቀምዎ ዘለኩም ናይ ፆታዊ ርክብ ናይ ፖዚሽን ዓይነታት ክንሪና ወይ ድማ ሓደ ወዲ ገዚፍ መትሎ እንተሃሊዎ ነፍቃሪቱ ወይ ድማ ንበዓልቲ ቤቱ ከይጎደአ ከመይ ገይሩ ክዕግባ ከም ዝኽእል ክንሪና ነዚ መደብ ዘዳለኹሉ ምኽንያት እንታይ እዩ? ብዙሓት ደቂ ኣንስትዮ ናይ ኣፍቃሪአን በዓል ገዝአን መትሎ ካብ ዓቕመንን ካብ ዝደልዮን ሳይዝ ንላዕሊ እዩ እሞ እንታይ ዓይነት ናይ ፆታዊ ርክብ ናይ ፖዚሽን ዓይነት እንተተጠቐምኩ ይምረፅ ምንም ዓይነት ቃንዛ ከይተሰማዓኒ ናብ ዕግበት ክበፅሕ ይኽእል ኢለን ስለዝሓታ እዩ። ቀፂለ ዝሕብረልኩም 5 ዝኾኑ ናይ ፆታዊ ርክብ ፖዚሽናት ተጠቒምኩም ምስ ናይ መትሎ ግዝፊ ተታሒዙ ዘጋጥመን ቃንዛ ክትቀንሱለን ትኽእሉ ኢኹም። እስካብ ናይ መደበይ ፍጻመ ሓቢርኩም ንፀንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውሊ ምልክት ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ምስ ገዚፍ መትሎ ዘለዎ ወዲ ክትፍጽምኦ ዘለክን ፖዚሽን እንታይ እዩ? RBC ዝበሃል ናይ ፆታዊ ርክብ ናይ ፖዚሽን ዓይነት እዩ። RBC ማለት ሪቨርስ ባክ ካው ገርል ንብሎ ናይ ፖዚሽን ዓይነት እዩ። እቲ ወዲ ብሕቁኡ ደቂሱ ታጓል ኣንስተይቲ ኣብ ልዕሊኡ ኮፍ ኢላ ግና ገፃ ናብ እግሩ ሳይድ ጌራ ዝፍፀም ናይ ፆታዊ ርክብ ዓይነት እዩ። በዚ ፖዚሽን ኣብ ትፍፅምሉ ግዜ ናይ ታጓል ኣንስተይቲ መቐመጫ ናይቲ ወዲ መትሎ ናብ ብልዕታ ዕሙቕ ኢሉ ንኸይኣቱ ይኽልክሎ እዩ። ስለዝኾነ እቲ መትሎ ናብ ውሽጢ ብደንቢ ንኸይኣቱ ይገብሮ እሞ ቃንዛ ኣይስምዐክንን። ስለዝኾነ በቲ ገዚፍ መትልኡ ኣፍቃሪትካ ቃንዛ ኣየጋጥማን። ካብዚ ብተወሳኺ ሸለፍክን ኣብ ልዕሊ እቲ ወዲ ስለዝኸውን ንመትልኡ ናብ ውሽጢ ዕሙቕ ኣቢሉ ኣብ ዘእትወሉ ግዜ ብቐሊሉ ነቒልክን ንኽተውፅኦ ዝሕግዘክን እዩ። ስለዝኾነ ምስ ገዚፍ መትሎ ዘለዎ ኣፍቃሪኺ ወይ ድማ በዓል ገዛኺ ነዚ ናይ ፆታዊ ርክብ ፖዚሽን እንተትፍፅምሉ ዝበለፀ ይምረፅ። ኣብ መበል ካልኣይ ንሪኦ ምስ ገዚፍ መትሎ ዘለዎ ኣፍቃሪኽን ክትፍፅምዎ ዘለክን ፖዚሽን ድማ ሲትድ ስትራጅል ዝበሃል እዩ። እዚ ኣብቲ ናይ ዓራትኩም ኮርነር እቲ ወዲ ኮፍ ኢሉ ታጓል ኣንስተይቲ ኣብ ልዕሊኡ ኮይና ንገፃ ናብ ገፁ ገይራ ዝፍፀም ናይ ፆታዊ ርክብ ዓይነት እዩ። ኣብዚ ፖዚሽን ናይ ክልቴኹም ሸለፋትኩም ምንኽኻእ ስለ ዝህልዎ ንሳ ነቲ ዕምቆት ክትቆፃፀሮ ትኽእል እያ። ካብዚ ብተወሳኺ እቲ ወዲ ኮፍ ኣብ ዝብለሉ ግዜ ኣብቲ ናይ ዓራት ኮርነር ስለዝኸውን መቕመጭኡ ናብ ውሽጢ እትው ስለ ዝብል ግዝፊ ናይ መትልኡ ብቐሊሉ ንምቕናስ ይጠቅም እዩ። ኮፍ ኣብ ዝብለሉ ግዜ መትልኡ ሙሉእ ንሙሉእ ናብ ብልዕትኽን ንኸይኣቱ ስለ ዝገብር ብዘይ ምንም ዓይነት ቃንዛ ፆታዊ ርክብ ንኽትፍፅማ ዝሕግዘክን እዩ። ነዚ ፖዚሽን እውን ክትጥቀምሉ ክሕብረልኩም ይደሊ። ኣብ መበል ሳልሳይ ንሪኦ ፖዚሽን ድማ ክሎዝ ኣፕ ዝበሃል ናይ ፖዚሽን ዓይነት እዩ። እቲ ወዲ ከም ምንብርካኽ ኢሉ ተመሊሱ ኣብ መንጎ ክልተ እጋሩ ኮፍ ኢሉ ታጓል ኣንስተይቲ ድማ ንኽልተ እጋራ ብድሕሪ ተእጋሩ ኣሕሊፋ ኣብ ልዕሊኡ ኮፍ ትብል። እዚ ፖዚሽን ብፍላይ ሸለፋ ኣብ ጎኑ ኣብ ዝርከብ ክፋል ሰውነቱ ስለ ዝዓርፍ ነቲ ምንቅስቓስ እንዳተፃወረትን እቲ ወዲ ብዙሕ ሓይሊ ስለ ዘይህልዎ ብዘይ ቃንዛ ፆታዊ ርክብ ንኽትፍፅማ ዝሕግዘክን እዩ። ካብዚ ብተወሳኺ ንከናፍረን እንዳሓሳሰኹም ኣጥዋትን እንዳነኻኻእኹም ንሕቆአን ማሳጅ እንዳገበርኩም ፆታዊ ርክብ ስለትፍፅሙ ቅድሚ ሕዚ ርኤንኦ ናብ ዘይፈልጣ ናይ ፆታዊ ርክብ ዕግበት ብዘይ ቃንዛ ንኽተብፅሕወን ዝሕግዘኩም እዩ። ስለዝኾነ ክሎዝ ኣፕ ናይ ፆታዊ ርክብ ናይ ፖዚሽን ዓይነት እውን ምስ ገዚፍ መትሎ ዘለዎ ኣፍቃሪኽን ወይ ድማ በዓል ገዛኽን ክትጥቀማሉ ክሕብረልክን ይደሊ። ኣብ መበል ራብዓይ ንሪኦ ድማ ሪቨርስ ስፖንስ ዝበሃል እዩ። ታጓል ኣንስተይትን እቲ ወድን ጎኒ ንጎኒ ድሕሪ ምድቃሶም መትልኡ ነዊሕ ስለዝኾነ ብዘይ ምንም ኣእጋርክን ምኽፋት ንመትልኡ ከእትዎ ይኽእል እዩ። ቃንዛ ኣብ ዝስምዐክን ግዜ ብኣእጋርክን ኣስጥመቢልክን ብምሓዝ ናብ ውሽጢ ብልዕትኽን ዕሙቕ ኢሉ ንኸይኣቱ ክትቆፃፀርኦ ትኽእላ ኢኽን። ስለዝኾነ ሪቨርስ ስፖንስ ዝበሃል ፖዚሽን እውን ክትጥቀማሉ ትኽእላ ኢኽን። ካብዚ ብተወሳኺ ናይ ሓደኹም ናይ ሰውነት ክብደት ኣብ ሓዲኹም ስለ ዘይዓርፍ ብዘይ ድኻም ናብ ዕግበት ንኽትበፅሑ ይሕግዘኩም እዩ። ኣብ መበል ሓምሻይን ናይ መወዳእታ ንሪኦ ኣፍቃሪኺ ወይ ድማ በዓል ገዛኺ ገዚፍ መትሎ እንተሃሊዎ ክትጥቀማሉ ዘለክን ናይ ፆታዊ ርክብ ናይ ፖዚሽን ዓይነት ድማ ዘስኔክ ዝበሃል እዩ። እዚ ፖዚሽን
ፖዚሽን ብጣዕሚ ዕጋባይ ዝኾነ ናይ ፆታዊ ርክብ ፖዚሽን እዩ ቁሩብ ንዶጊ ስታይል ክመስል ይኽእል እዩ ወይ ድማ ናይ ጉንብሒት ንብሎ ናይ ፆታዊ ርክብ ማለት እዩ ግና ፍልይ ዘብሎ ነገር እታ ጓል ኣንስተይቲ ሙሉእ ንሙሉእ ኣብ ከብዳ ከባቢ ትርኣስ ብምግባር ብከብዳ ብምድቃስ ኣእጋራ ብድሕሪት ቁሩብ ዕፅፍ ኣቢላ እቲ ወዲ ብድሕሪታ ኮይኑ ትፍፅሞ ናይ ፆታዊ ርክብ ናይ ፖዚሽን ዓይነት እዩ መትሎ ፍቃሪኺ ወይ ድማ በዓል ገዛኺ ገዚፍ ኣብ ዝኾነሉ ግዜ ብመቐመጫኺ ንመትልኡ ድፍእ ኣቢልኪ ንኽተውፅኢ ስለ ዝሕግዘኪ ነቲ ፔኔትሬሽን ንምቕናስ ትኽእለ ኢኽን ናብ ውሽጢ ዕሙቕ ኢሉ ንኸይኣቱ ክትከላኸላ ትኽእላሉ ፖዚሽን እዩ ነዞም 5 ናይ ፆታዊ ርክብ ናይ ፖዚሽን ዓይነታት ንምዝኽኻር እቲ ቀዳማይ ሪናዩ ዝነበርና ምስ ገዚፍ መትሎ ዘለዎ ኣፍቃሪኺ ወይ ድማ በዓል ገዛኺ ክትፍፅምዮ ዘለኪ ናይ ፆታዊ ርክብ ሪቨርስ ባክ ካውገርል ዝበሃል ናይ ፖዚሽን ዓይነት እዩ ኣብ መበል ካልኣይ ሪናዩ ዝነበርና ፖዚሽን ድማ ሲትድ ስትራድል ዝበሃል ናይ ፖዚሽን ዓይነት እዩ ኣብ መበል ሳልሳይ ዝረኣናዮ ድማ ክሎዝ ኣፕ ዝበሃል ናይ ፆታዊ ርክብ ናይ ፖዚሽን ዓይነት እዩ ነይሩ ኣብ መበል ራብዓይ ሪናዩ ዝነበርና ድማ ሪቨርስ ስፑንስ ዝበሃል ናይ ፆታዊ ርክብ ናይ ፖዚሽን ዓይነት እዩ ኣብ መበል ሓምሻይን ናይ መወዳእታን ሪናዩ ዝነበርና ምስ ገዚፍ መትሎ ዘለዎ ኣፍቃሪኺ ወይ ድማ በዓል ገዛኺ ክትፍፅምዮ ዘለኪ ናይ ፆታዊ ርክብ ድማ ዘስኔክ ዝበሃል ናይ ፆታዊ ርክብ ናይ ፖዚሽን ዓይነት እዩ ነዚ ክብል እንከለኹ ግና ደቂ ኣንስትዮ ጥራሕ ኣይኮነን ነዚ ፖዚሽን ክፈልጥኦ ዘለወን ደቂ ተባዕትዮ እውን ነዞም 5 ፖዚሽናት ፈሊጥኩም መትሎኻ ገዚፉኒ እንዳበለት ተፅግመካ ኣፍቃሪት እንተሃሊካ እውን ነዞም ፖዚሽናት ክትጥቀም ትኽእል ኢኻ ክነጠቃልሎ እንተለና ካብዞም ፖዚሽናት ብዝበለፀ ንሪቨርስ ስፑን እንተትጥቀማ ይምረፅ ጎንን ጎኒ ኮይንኩም እንዳተሰዓዓምኩም እንዳተሓሳሰኹም ርክብ ትፍፅሙ እንተኮይንኩም እቲ ወዲ ሓይሊ ተጠቂሙ ንመትሉ ዕሙቕ ኣቢሉ ናብ ውሽጢ ብልዕትኽን ከእቱ ኣብ ዝምክረሉ ግዜ ንእጋርክን ብምጥባቕ ንኽትከላኸላ ዝሕግዘክን ጎንን ጎኒ ኮይንኩም ትፍፅምዎ ሪቨርስ ስፑን ዝበለፀ ተመራፂ እዩ ከም መማረፂ ድማ ኣብ ኮርነር ዓራት ኮይንኩም ትፍፅምዎ ኣብ መበል ካልኣይ ዝረኣናዮ ናይ ፆታዊ ርክብ ናይ ፖዚሽን ዓይነት እውን ገዚፍ መትሎ ምስ ዘለዎ ኣፍቃሪኺ ወይ ድማ በዓል ገዛኺ ክትፍፅማ ዘለክን ናይ ፆታዊ ርክብ ናይ ፖዚሽን ዓይነታት እዮም ነዞም ምስ ገዚፍ መትሎ ዘለዎም ኣፍቃሪኽን ወይ ድማ በዓል ገዛኽን ክትፍፅምኦ ዘለክን ናይ ፖዚሽን ዓይነታት ዝረኣናሉ መደብ ነዚ ይመስል ነይሩ ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይተረስዑ ሓሳብ ርእቶኹም ብኮሜንት ኣብፅሑና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ያኔለይ